እሙንን መስተውዓልን ኣገልጋሊ ኣብ ማእኸልና ወይ ኣብ መንጎና መን እዩ ዝብል ትምህርትና። ስለዚ እሙናት ዲና ኣብቲ ተሸሚምናሉ ዘለና፣ ኣብቲ እግዚኣብሔር ደገ ከፊትልና ዘሎስ ማዕረ ክንደይ ኢና እሙናት? ኩላህና ብክርስቶስ ስለ ዝኣመንና ኢና ኣብዚ ተረኺብና ዘለና። ንእምነት መኻየድታ ግን እሙንነት ትብል ኣለዋ። እንታ እምነትሲ ክትእመና ኣለካ። ስለዚ ኣብ እምነት ኩሉ ግዜ ክንመላለስ ከለና መኻይድታኻ እሙንነት እዩ ናታ። ስለዚ ብክርስቶስ ኣሚንና ኣብዚ ቤት እዚ ብሓደ ባዕዲ ንፋለጥ ኢና፣ ብኣጋጣሚ ክንፋለጥ ንኽእል ኢና፣ ግን ኣይንፋለጥን ኢና ከዓ መብዛሕትና። ብኣከባቢ፣ ብኣተዓባብያ፣ ብትሕዝቶ እውን ኣይንፋለጥን ኢና። ነገር ግን ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ ስለ ዝኾነ ተራኺብና ኣለና። እቲ ሓደ ዝገብረና ብክርስቶስ የሱስ ስለ ዝኣመንና ጥራይ እዩ። ብክርስቶስ የሱስ ውሉድነት ስለ ዝረኸብና። ካልእ ዋላ ሓደ ዘራኽብ የብልናን። ብስጋ ብዓዲ እውን ኣይንራኸብን። መን እዩ ኣብ መንጎና? ወይ ኣነ ድየ እቲ እሙን ኣስተውዓሊ ኣገልጋሊ? እስኪ ንነብስና ንሕተታ። ማዕረ ክንደይ ኢና እሙናት? እቲ ቃል ኣምላኽ እንድሕር ኣንቢብናዮ፣ መበገሲና ሉቃስ ምዕራፍ 12 እዩ፣ ቁጽሪ 42። ካብ 1 እንድሕር ኣንቢብናዮ ከምዚ ኢሉ፣ ጴጥሮስ ከኣ፣ "ጎይታይ፣ እዚ ምስላስ ንኣና ዲኻስ ትምስሎ ዘለኻ ወይስ ንኹሉ ኢኻ?" በሎ። ጎይታ ኸኣ በለ፣ "እቲ እሙንን መስተውዓልን መጋቢ ቀለቦም በብግዜኡ ክህቦም፣ ጎይቱ ኣብ ስድራ ቤቱ ዝሸሞ መን እዩ?" ኢሉ እዩ ዝነግሮም ዘሎ። ስለዚ መን እዩ ጎይታኡ? ማዕረ ክንደይ ጎይታ ኣሚንና ኣብ ቤቱ ኣገልገልቲ ክንከውን ሰሪዕና ዘሎ? ማዕረ ክንደይ ኢና ኸ ነዚ ንሕና ንዋጽኦ? እሙናት ዲና ኣብ ቅድሚ ጎይታ? ከምዚ ይብለና ቃል ኣምላኽ፣ ኩላህና ኣብ ፍርዲ ወይ ኣብ ቅድሚ መንበር ክርስቶስ ክንገሃድ ኢና ይብለና። ሽዑ ዘይተሕፍር ነገር ትህልወና። ኣብ ቅድሚኡ ሲ ዘየሕፍር ነገር ኣለና። ኩሉ እንገብሮ ኣብዚ ምድሪ ኣብ ቅድሚኡ ጉሉህ እዩ። ሓንቲ መዓልቲ ኩላህና ብግዲ እዩ ዝብል እቲ ቃል ኣምላኽ፣ ብግዲ ክንቀርብ ኢና። ስለዚ ጎይታ ኣብዛ ቤት እዚኣ ኣቐሚጥና ኣሎ፣ ኣብዛ ቤት እዚኣ ኮፍ ኣቢልና ኣሎ፣ ኣብዛ ቤት እዚኣ ንዓዪ ኣለና፣ ንግልገልን ንገላገልን ኣለና። ማዕረ ክንደይ ኢና ግን እሙናት? እሱ እሙን እዩ። ኣሚኑ ኸኣ ነታ ማሕበሩ፣ እታ ብገዛእ ደሙ ዘጥረያ ኮፍ ኣቢልና ኣሎ፣ ሂብና ኣሎ። ማዕረ ክንደይ ኢና እሙናት ኣብ ቅድሚ ጎይታ? ስለዚ መተሓዚ ዝኾነልና ናብቲ ዝሓለፈ ክፋል ክርእየ እሞ ብኡ ጌርና ናይ ሎማዓንቲ መደብና ክንኣቲ ኢና ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ዝሓለፈ እንታይ ኢና ርኢና ነርና? መበል ራብዓይ ክፋል እቲ ሕያዋይን ለዋህን ዝብል ኢና ርኢና ነርና። እቶም ኣቦታትና ሲ ኣብ ብሉይ ኪዳን ዘለዉ ዋላ ኣብ ሓድሽ ኪዳን ዘለዉ ኣዝዮም ለዋሃት እዮም ነይሮም። ደንገጽቲ እዮም ነይሮም፣ ሓቆፍቲ እዮም ነይሮም። ተሪር ልቢ ኣይነበሮምን። ልክዕ ከምቲ መምህሮም፣ ከምቲ ጎይታ ከምኡ እዩ። ጎይታ ከምኡ ኢሉ ኣሎ፣ "ኣነ ለዋህ እየ፣ ትሑት እየ" ኢሉ። ኩሎም ኣገልገልቲ ክንሪኦም ከለና ኣዝዮም ርህሩሃት እዮም ነይሮም። ስለ ህዝቦም ዝበኽዩ፣ ስለ ኣባጊዕ ዝበኽዩ፣ ዋጋ ዝኸፍሉ፣ ንነብሶም እኳ ኣሚኖም ክድሕኑ ይኽእሉ ነይሮም እዞም ሰባት እዚኦም። ግን ብብዙሕ ዋጋ ዝሓልፍዎ ዝነበሩ ንሰባት ወንጌል ክነግሩ እዮም፣ ንሰባት ከረድኡ፣ ንሰባት ክበጽሑ፣ ማሕበራት ክተኽሉ፣ ከገልግሉ እዮም እዚ ኩሉ ዋጋ ዝኸፍሉ ነይሮም። ሃዋርያ ጳውሎስ ከምዚ ኢሉና፣ ዝሓለፈ ዝረኣናዮ ኣብ ቀዳማይ ተሰሎንቄ ምዕራፍ 2:7 ከምዚ ይብል፣ "ኣብ ማእከልኩም ሲ ከምታ ውሉዳ እትሓቁፍ መጥበዊት ኮይና ደኣ ርሕሩሓት ነበርና።" ስለዚ ኣብ ማእከልኩም ሲ ኢሉ ከምታ ውሉዳ እተጥቡ ወላዲት ርሕሩሓት ነርና ኢሎም። ስለዚ ኣብ ማእከል ህዝቦም፣ ኣብ ማእከል ኣባጊዕ ዓብይ ኣይብሉ፣ ንእሽተይ ኣይብሉ፣ ርሕሩሓት እዮም ነይሮም፣ ኣለይቲ እዮም ነይሮም። ብዙሕ ርኢና ነርና። ናይ ባዕሉ ናይ ሙሴ ርኢና ነርና። ሙሴ እግዚኣብሔር ኣምላኽ ናብዛ ምድሪ እዚኣ ኣይትኣቱን ኢኻ ምስ በሎም፣ ናብታ መዓርን ጸባን ተውሕዝ ሓደ ነገር ኢልዎ ኣሎ ነይሩ ንእግዚኣብሔር። እሞ ነዚ ህዝቢ እዚ ዘእቱን ዘውፅእን ሰብ ግበረሎም፣ ዋሳ ግበረሎም። ሙሴ እቲ ኩሉ መከራ ዝወረዶ ተኸልኪሉ ክንሱ ብዓለም ፍለጡ ኣይበለን። ብሰንኮም እዩ ዝኽልከል ዘሎ ሙሴ፣ ብሰንኪ እቲ ህዝቢ ግን ከምኡ ኣይበለን። እንታይ ዳ እቲ ዝሃቦ ጾር፣ እቲ ርህራሄስ ነይርዎ። ኣዝዩ ለዋህ ሰብ እዩ ነይሩ። ስለዚ ነተን ኣባጊዕ ዘእትወን ዘውፅአንሲ ሰብ ግበር ኢልዎ። ሽዑ እግዚኣብሔር ባዕሉ ኢያሱ መንፈስ ኣምላኽ ዘለዎ ሰብ ኣሎ፣ ንዕኡ ኢድካ ኣንብረሉ እሞ ቅብኣዮ ኢልዎ። ንዕኡ ከዓ ክጥቀመሉ ከላ ንርኢ ማለት እዩ። ስለዚ ካብቲ ዝሓለፈ እንድሕር እንታይ ኢና ጠቒስና ኢና? ሕያዋይን ርህሩሃትን እዮም ነይሮም። ልክዕ ከምቲ ጓሶም ጎይታና የሱስ ክርስቶስ ከም ዝበልክዎ ሕያዋይ ጓሳ እዩ ነይሩ፣ ርህሩህ ጓሳ እዩ ነይሩ። ነብሲ ወከፎም ከዓ ከምኡ ነይሩ። ናይ ሎሚ ሓምሻይ ክፋል እንድሕር ንኣቱ ክንመሃር ኮይና ወይ ክንሪኦ ኮይና ኻኒ ገዛ ርእሱ ብልክዕ ዝፈልጥ እዩ። እቲ እሙንን መስተውዓልን ኣገልጋሊ ገዛ ርእሱ ብልክዕ ዝፈልጥ እዩ። እዚ ክብል ከለኹ ቸም ኣብ ክርስትና ገዛ ርእስኻ ተደይ ፈሊጥካያ፣ ተደይ ረኺብካያ ንርእስኻ ሓደ መዓልቲ እውን ናብ ሲኦል ክትከይድ ትኽእል ኢኻ። ብፍላይ ኣብዚ ሎሚ ግዜ ኣብ ንሕና ኣብ ንሸያየመሉ ዘለና መመሪፅና እቲ ጸጋታት ናይ እግዚኣብሔር ንወስዶ ዘለና ከጥፋና እዩ። ከምዚ ይብለና ኣብ እዝራ ምዕራፍ 5 ፍቕዲ 11 እንተ ደኣ ርኢና፣ ልዕል ኢልና ክንብቦ ንኽእል ኢና፣ ግን እታ ኣሊሓና ዘላ ኣነ እታ 11 ክንብብ። እዝራ 5:11። እቲ ዝመለሱልና ቃል ከኣ እዚ እዩ፣ ንሕና ባሮት እቲ ኣምላኽ ሰማይን ምድርን ኢና። ቅድሚ ብዙሕ ዓመታት ተሰሪሓ ነበረት። ሓደ ዓብዪ ንጉስ እስራኤል ሰሪሕዋ፣ ኣኪልዋ ነበረ። ቤት ድማ ንሰርሕ ኣሎና ኢሉ። ሕጂ እንታይ እዩ ደልያ ዘለኹ እዚኣ? ንሕና ባሮት እቲ ልዑል ኣምላኽ ኢና። እዚኦም እንታይ እዮም ኢሎሞም? ነቲ ዕዮ ከብኩሩስ ምስ ደለዩ፣ እንቶም መራሕትኹም መን እዮም ኢሎም ክኸስዎም ደልዮም። ስለዚ በዓል መን እዮም መራሕትኹም? በዓል መን እዮም እቶም ኣውራ? በዓል መን እዮም እቶም ነቢያት? በዓል መን እዮም እቶም መራሕቲ? ወይ፣ ኣብዚ ነዚ ዕዮ እዚ ክዓየ ዝመርሑኹም ዘለዉ በዓል መን እዮም ኢሎም ንንጉስ ክሲ ክቐርብሉን እዮም ደልዮም። ካብኦም ክወስዱ ደልዮም እቶም ኣውራ ኣውራ ዝኾኑ። እቶም ህዝቢ ግን ዋላ መራሕቲ እኳ ዝነበሩ በዓል እዝራ ግን ከም መራሕቲ ርእሶም ኣይቆጽርዋን እዮም። ካብ ምሕረት ትሕትና ስታይሎም ንሕና ባሮት እቲ ኣምላኽ ሰማይን ምድርን ኢና ኢሎም። ብዙሕ ጸጋታት እኮ ኣለዎም እዞም ሰባት። ንህዝቦም መሪሖም እዮም ዝኸዱ ዘለዉ። ነታ ፈሪሳ ዝነበረት ቤት እግዚኣብሔር እዮም ክዓዩ ጀሚሮም ዘለዉ። ንህዝቢ የመሓድርዎ ኣለዉ። እዝራሲ ኣዝዩ ንፉዕ፣ ሕጊ ኣምላኽ ዝፈልጥ፣ መጽሓፍ ኣዝዩ ዝፈልጥ ሰብ እዩ። ኣዝዩ ከዓ ቅልጡፍ ጸሓፊ እዩ። ኣነ ዋላ ክብል ኣይከኣልን ወይ እዝራ እዩ ክብሎ ይከኣልን። ንሕና ሲ ደሞ ባሮት እቲ ኣምላኽ ሰማይን ምድርን ኢና። መን በልና ኣብዚ ዘመን እዚ ከምኡ ዝብለና ሓታቲ ንረክብ? ይገርም እዩ። ምስተን ናይ ኣቦታት ክንርኢ ከለናስ ኣዝዩ እዩ ዝገርም። ኣቦታትና እቶም ናይ እምነት ኣብነት ኣቦታትና ክንሪኦም ከለና ኣዝዩ እዩ ዝገርም። ክርስቶስ እኳ ባዕሉ ባዕሉ ምስ በልዎ እኳ መምህር ምስ በልዎ መምህር ዮሃንስ ግርም ገበርኩም ኢሎም መምህር እየ ኢልዎም። ግን ኣነ መምህር እየ እናበለ እዩ ዘበሎ ክርስቶስ። ኣኽብሩኒ ይበለ። ከኽብሮም እዩ። ወዲ ሰብሲ ከገልግል እምበር ክግልገል ኣይመፀን እዩ። ስለዚ ከገልግሉ እዮም መፂኦም እዞም ሰባት እዚኦም። ከገልግልዎም እቶም ሰባት ኣይበሉን። ዋላ ነህምያ ክዛረብ ከሎ እቲ ዝግባኣኒ ዋላ ከማን ኣይበላዕኹን ኢሉ። ዝግብኦስ ብዙሕ ነገር ክእዝዝ ይኽእል ነይሩ። ከም መራሒ፣ ከም በዓል ራእይ ግን ይእዝዝ ኣይነበረን። ነቶም ኣውራታት ክገንሖም ከሎ፣ ነቶም ሰራሕተኛ ህዝቢ እናሰርሑ ከለዉ፣ እቲ ግራውቶም ወሲዶሞ፣ እቶም ኣውራታት ወይ እቶም ሃብታማት ዝበሃሉ ብሓረጣ እናገበሩ። ሽዑ ንነህምያ ኣማሪሮምሉ። ነህምያ ክዛረብ እንከሎ፣ "ኣነ እቲ ዝግብኣኒ ከማን ኣይወሰድኩን" ኢሉ። ብዙሕ ነገር ክወስድ ዝግብኦ ነይሩ። ብዙሕ ነገር ይሓትት ይኽእል ነይሩ። ግን እቲ ዝግብኦ ዋላ ወስድ ኣይነበረን። እንታይ ዘርእየካ? እዚ ትሕትና እዩ ነይርዎም። ርእሶም ልዕል ዘብሉ ኣይኮኑን እዮም። ዋላ ሰብ ራእይ ይኹኑ። ሎሚ ራእይ ኣለዎ ድዩ የብሉን ኣይንፈልጥን፣ ግን ኣለኒ ዝብል ሰብ ብዙሕ እዩ። ማዕረ ክንደይ ኢኻ ዝኸይድ ዝጸድፍ ንሪኦ። ስለዚ ንርእስኻ ምፍላጥ እቲ ኣውራ ነገር እዩ ኣብ ክርስትና። ንስኻ መን ኢኻ? እቲ ዘኽበረካ ጎይታ ንዕኡ ክንዲ ተኽብር፣ ንስኻ ባዕልኻ ትኸብር እንድሕር ኮንካ፣ ኣወዳድቓ ዝኸፍአ እዩ ዝኸውን። ስለዚ እዞም ሰባት እዚኦም ወይ ኣገልገልቲ ናይ ኣምላኽ፣ እቲ ልክዕ ኣገልጋሊ ወይ እቲ ጎይትኡ እሙን ኣገልጋሊ ኢሉ ዝሸሞ፣ ንገዛእ ርእሱ ዝፈልጥ እዩ። መን ከም ዝሸሞ ኸኣ ይፈልጥ እዩ ኢልና ኢና። በዓል ዮሃንስ መን ከም ዝለኣኾም ይፈልጡ እዮም ኢልና። እንታይ መልእኽቶም ይፈልጡ እዮም ኢልና። ለኣኺኦም ይፈልጡ እዮም ኢልና። ኩሎም ኣብ መጽሓፍ ቅዱስና ዘለዉ እዚ ነገር እዚ ይፈልጡ እዮም። ንምንታይ ደኣ ኣብዚ ሎሚ ዘበን ከምኡ ዘይንኸውን? ሃዋርያ ጳውሎስ ከምዚ ኢሉ ሓደ ግዜ፣ ቀዳማይ ጢሞቴዎስ ምዕራፍ 1 ፍቕዲ 15 እንተ ደኣ ርኢና፣ ክርስቶስ የሱስ ኢሉ ነቶም ኣነ ዝቐዳማዮም ሓጢኣን ከድሕን ከም ዝመጸ፣ እዚ ቃል እዚ እሙን እዩ፣ ንምቕባሎም እኹል ይግባእ እዩ። ኣነ ዝቐዳማዮም ሓጢኣን። ብገዛእ ርእሶም ይፈልጡ እዮም። ዋላ ሓደ ከም ዘይብሎም፣ ባዶ ከም ዝነበሩ፣ ሓጢኣተኛታት ከም ዝነበሩ ንብል ኢና እኮ፣ ንእውጆ ኢና። ኣብ ግብሪ ግን የብልናን፣ ኣሕዋተይ። ሃዋርያ ጳውሎስ ግን ከምዚ ይብል ኣሎ፣ ኣነ ሓጥእ፣ ቀዳማይ ሓጥእ ምሕረት ዝተገበረለይ ሰብ እየ። ኣነ ንርእሰይ ዝፈልጣስ ሓጥእ ሰብ እየ። ዋላ ሓደ ነገር ዘይብለይ፣ ግን እግዚኣብሔር ክኸብረኒ ደልዩ፣ ክጥቀመለይ ደልዩ። ደጊሙ ሃዋርያ ጳውሎስ ከምዚ ይብል፣ ቀዳማይ ቆሮንቶስ 15 ፍቕዲ 9፣ ኣነስ እታ ማሕበር ኣምላኽ ስለ ዝሰበሰብኩዋ ኢሉ፣ ምንኣስ ኩላቶም ሃዋርያት እየ እሞ ሃዋርያ ክስመ ብቑዕ ኣይኮንኩን። ህይወቱ ይፈልጣ እዩ ካበይ ከም ዘለዓሎ ጎይታ። ኣሕዋተይ፣ ነዚ ዓቢ ጎይታ ክነገልግል ክንበቅዕ ኣይኮነን። ጸጉኡ እዩ ኣኽኢሉና እምበር። ረድኤት እዩ እኮ። መንፈስ እዩ። ካባና ዝኾነ ዋላ ሓደ ነገር የለን። ንጊዴዎን ክግለጸሉ ከሎ እግዚኣብሔር፣ ኣነስ ካብታ ዝነኣሰት ዓሌት መን ኢሉ፣ ዓሌት ምናሴ ድዩ ገለ ኢሉ። ዘይጠቅም ሰብ እየ። ዓሌተይ ዋላ ኩሎም በዓል ሳኦል፣ ንጉስ ሳኦል ክስይሞም ከሎ ዋላ ከምኡ ኢሉ። ስለዚ ዘለዎም ኣይነበሩን። መን ደኣ እግዚኣብሔር እዩ ናብቲ ነገር ዘእትዎም ዘሎ። እግዚኣብሔር ብሓይሊ እግዚኣብሔር፣ ብጸጋ እግዚኣብሔር፣ ብረድኤት እግዚኣብሔር እዮም ደኣ እምበር ካብ ርእስና ወይ ዝኾነ ወይ ካብ ርእሶም ዝኾነ ነገር ኣይነበረን። እግዚኣብሔር ደኣ ፈትዩ እቲ ጸጋ ናይ ሃዋርያ የቕምጠልካ፣ ናይ ነቢያት የቕምጠልካ፣ ናይ መምህርና የቕምጠልካ፣ ናይ ጓሳ የቕምጠልካ እምበር ካብ ርእስና ስለ ዝነፋዕና፣ ስለ ዝጸለና ወይ ስለ ካልእ ነገር ኣይኮነን፣ ወይ ስለ ሓጢኣተኛታት ዘይነበርና ኣይኮነን። ሃዋርያነተይሲ ካብ ክርስቶስ ዝተቐበልክዎ እየ። እዚ ማለት ኣነ ናተይ ፍልጠት ኣይኮነን፣ ናተይ ብጽሕና ኣይኮነን። እንታይ ደኣ ክርስቶስ ይህበኒ። ሰባት ነቲ ናቱ ጉድለት እንድዮም ዝርእዩ፣ ኣሳዳዲ ከም ዝነበረ ስለ ዝፈልጦ፣ ነተን ማሕበራት ኩለን ስለ ዝፈልጦ፣ ይንዕቆ ጀሚሩ። ብዛዕባ ብፍላይ ቆሮንጦስ ክዛረብ ከሎ፣ ሽዑ ክዛረብ ጀሚሩ። ብክርስቶስ የሱስ ዝኾንኩ ሃዋርያ እየ። ስለዚ ገዛ ርእስና ተደይ ፈሊጥናያ ኣብ ክርስትና፣ ከባቢ 80 ሚእታዊት ንገዛ ርእስና ተደይ ፈሊጥናያ ክንጠፍእ ንኽእል ኢና ኣሕዋተይ። ገዛ ርእስና ካበይ እዩ ጎይታ ኣልዒሉና? ዳዊት ክዛረብ ከሎ ከምዚ ኢሉ፣ ኣነ መን እየ፣ ቤተይ ከ እንታይ እያ? እግዚኣብሔር ናብ ክብሪ ከእትዎ ከሎ፣ ናብ ንግስነት ከምጽኦ ከሎ፣ ስለዚ እዞም ኣቦታትናስ እንታይ እዮም ዝብሉ ዘለዉ? ገዛ ርእሶምሲ ባዶ ምዃኖም እዮም ይፈልጡ። እቲ ዘኽበሮም ሰብ ኣምላኽሲ እሱ ምዃኑ ክብሪ ከወስድ ዝግባእ ከዓ ንሱ እዮም ዝብሉ ዘለዉ። ኣነ ኣይኮንኩን ክረአ ዘለኒ። ሃዋርያ ጳውሎስ ኢሉ በቃ ኣነ ኣይኮንኩን ዝነብር ዘለኹ፣ እንዳ ክርስቶስ እዩ ዝነብር ዘሎ። ገዛ ርእስና ንነብር እንድሕር ኣለና ከይተዓወትና ክንነብር ኢና ኣብ ክርስትና። ስጋይ ክትእውን የስቅየና ኣለኹ። ስለዚ እቲ እሙን መስተውዓልን ኣገልጋሊ ኣብ ኩላ ቤቱ ከዓ ጎይታ የሱስ ወይ እግዚኣብሔር ኣምላኽ ኣገልጋሊ ኢሉ ክሸሞ ከሎ እዚ ብልጫታት እዚ ዘለዎ ሰብ እዩ ዝገብር ንሱ። እዚ ዘይብልና እንድሕር ኮይንና ብቑዓት እውን ኣይኮንና ኢና ነቲ ኣገልግሎት። ዳዊት ከምዚ ኢሉ ካልኣይ ሳሙኤል ምዕራፍ 7 እንተሪእና ፍቕዲ 18፣ ሽዑ ንጉስ ዳዊት ናብ ቅድሚ እግዚኣብሔር ኣተወ፣ ተቐሚጡ ድማ በለ፣ "ወእግዚኣብሔር ጎይታ ክሳዕ ክንድዚ ዘብጻሕካንስ ኣነ መን እየ? ቤተይከ እንታይ እያ?" ካበይ ጎይታ ኣምጺእና ኣሕዋት? ካብ ከመይ ዝበለት ቤት ይምጽእና? ኣኽቢርና እኳ እዩ ኣሕዋት። መታዓይቲ እቲ ልዑል ኣምላኽ ክንከውን ካብ ዝዓቢ ጸጋ የለን። ኣብ ቀዳማይ ዜና መዋዕል ከምዚ ኢሉ ምዕራፍ 17 16፣ ሽዑ ንጉስ ዳዊት ኣትዩ ኣብ ቅድሚ እግዚኣብሔር ተቐሚጡ በለ፣ "ወእግዚኣብሔር ኣምላኽ ክሳዕ ክንዲ ዘብጻሕካንስ ኣነ መን እየ? ቤተይከ እንታይ እያ?" ይገርም እዩ በቃ። እግዚኣብሔር ካበይ ከም ዘምጽኦም ሲ ይፈልጡ እዮም። ካበይ ኣልዒሉ ኣብቲ ክብሪ ከም ዘምጽኦም ይፈልጡ እዮም። ገዛ ርእሶም ኣዝዮም ይፈልጥዋ። ብዘይ ናቱ ረድኤት፣ ብዘይ ናቱ ጸጋ፣ ብዘይ ናቱ ሓይሊ ዋላ ሓደ ከም ዘይብልና ባዶ ምዃንና ክንሓስብ ክንፈልጥ ይግብኣና። ማዕረ ክንደይ ኢና ገዛ ርእስና ንፈልጥ? ብዘይ ጎይታ እኳ ከም ኩሉ ሰብ ኢና፣ ከም ኩሉ ኣብዛ ዓለም ዘሎ ሰብ። ልዩትና ጎይታ ምሳና ምህላው እዩ። መንፈስ ኣምላኽ ምሳና ምህላው እዩ። ካልእ ወላ ሓደ ፍልዩነት የብሉን። ሃዋርያ ጳውሎስ ከምዚ ኢሉ ኤፌሶን ክዛረብ ከሎ ምዕራፍ 3:8፣ "ንኣይ ካብ ኩሎም ቅዱሳን ለጠቕ ዝብል ነቲ ዘይምርመር ሃብቲ ክርስቶስ ንህዛብ ክሰብኽ ነዚ ጸጋ ዝተዋህበኒ።" ካብ ኩሎም ቅዱሳን ለጠቕ ዝብል ኢሉ። ምሳና ምስ ሃዋርያ ጳውሎስ ከይንና ንስራሕ ሕጂ ኣነ ሓጢኣተኛ እየ ዝብል፣ ኣነ ሓጢኣተኛ ኢሉ ቅድሚ ምስ ተሰርሐ። ዝቐዳማዮም ሓጢኣተኛ ኣነ ኢሉ። ክርስቶስ ነዚ ክገብር እዩ መጺኡ። ስለዚ ርእስናስ ማዕረ ክንደይ ኢና ኣብዚ ነእቲና ንሪኣ? ትርጉም ከም ዘይብልና፣ እሱ ተደይ ኣብጺሕና፣ ተደይ ረዲእና፣ ሓይሊ ተደይ ሂብና፣ ጸጋ ተደይ ሂብናስ፣ ዋላ ሓደ፣ ዋላ ሓደ ኢና። ጎይታ የሱስ ከምዚ ኢሉ ኣብ መወዳእታ ክዛረብ ከሎ በዚ ክውድእ እየ። ሉቃስ 17:10 ድሕሪ ርኢና፣ ከምኡ ድማ ንስኻትኩም እተኣዘዝኩሞ ኩሉ ምስ ገበርኩም፣ ንሕናስ ዘይንጥቀም ባሮት ኢና፣ እቲ ክንገብሮ ዝግባኣና ኢና ዝገበርና በሉ። ዋላ እኳ ይስለጠኩም፣ ዋላ ኩሉ ኣስልጡ ኢሉ፣ ኩሉ ነገር ግበሩ። ሕሙማት ፈውሱ፣ ምዉታት ኣተንስኡ። ብዙሓት ነፍሳት ኣድሕን፣ ናብ እምነት ኣምጽእ። ግን ከኣ ንሕናስ ዘይንጠቅም ባሮት ኢና። እቲ ክንገብሮ ዝግባኣና ኢና ዝገበርና። ስለዚ ጎይታ ኣብ ቤቱ ክሸመካ ከሎ ስቕ ኢሉ ይኮን ዝሸመካ፣ ስቕ ኢሉ ይኮን ዘቕምጠካ። እቲ ዝግባእካ ክትገብር እዩ ዘቕምጠካ። ዝግባእና ዶ ንገብር ኣለና? እምበኣር እቲ እሙን መስተውዓልን ኣገልጋሊ እቲ ዝግብኦ እዩ ዝገብር። ዝግብኦ በቃ። እሱ ምስ ገበረ ኸዓ ዘይዝግባእኒ እየ ዝገበርኩ እዩ ዝብል። ሞሳ ይቅበል ኣይደልን እዩ። ንዝክር ኢና ነቶም መኽሊት ዝሃቦም ጎይታና የሱስ ክርስቶስ። ንሰለስተ ሰባት መኽሊት ሂቦም፣ ንሓደ ሓሙሽተ፣ ንሓደ ክልተ፣ ንሓደ ሓደ። እቶም ክልተ ረቢሖም ጸኒሖም። እንታይ ኢልዎም? ንኽልቲኦም ኣይፈላለዮም። ኣታ እሙን ሕያዋይ ኢልዎም። ነቲ ሓሙሽተ መኽሊት 10 ዝገበራ፣ ነቲ ቁጽሪ ክልተ ዝወሰደ ኸዓ ኣርባዕተ ዝገበራ ከምኡ ኢልዎም። ኣንታ ሕያውን እሙንን ኣገልጋሊ ኢልዎም። ንኽልቲኦም ኣየዳለዎም ናብቲ መጸዋውዒ ዋላ። ስለዚ ብብዝሒ ስለ ዝሃበካ ንዓ ስለ ሃዋርያ ዝኾንካ ዝለዓለ ኮይኑ ክስምዓካ ይኽእል እዩ። ግን ንኩላኻ ሓደ ዓዓቕሞም እዩ ስለ ዝሰደዶም። ዓቕምና ኣነ ዲያቆን ዓቕመይ ስለ ኣኽለኒ እያ። እቲ ዓቕምና ጥራይ እሙናት ንኹን ኣብኣ። ልዕሊ ኩሉ ኸዓ ገዛ ርእስና ንፍለጥ። ካበይ ኣምፂእና ጎይታ? ነዚ ዝገበረ ስሙ ይኽበር ጎይታ እዩ። ኣሜን። ካባና ዝኾነ ዋላ ሓደ ነገር የለን። ጽባቐና ንሱ፣ ኣሜን። ምግልጋልና ንሱ። ኣሜን። ንብዙሓት ነፍሲ እንተረባሕና ንሱ እዩ ክኸብር ዝግብኦ። ንሕናስ እቲ ዝግብኣና፣ እቲ ክንገብሮ ዝግብኣና። ዋላ ጎይታ ክዛረብ ከሎ ንእግዚኣብሔር ከምኡ ኢልዎ፣ ኣነስ እቲ ክገብሮ ዝግብኣኒ ገይረ ኣኽብረካ። ጎይታ ዋላ ኣብዚ ምድሪ ክመጽእ ከሎ፣ ክመላለስ ከሎ፣ እቲ ዝግብኦ ደኣ ገይሩ። ኣምላኽ እንዲ ደኣ ኩሉ ዝኽእል እኳ እዩ ክርስቶስ። እቲ ሓደ ካልእ መንነት ክንሪኦ ከለና ግን እቲ ዝግብኦ እዩ ገይሩ። ኩሎም ዝግብኦም ገይሮም እዮም ከይዶም። ክዕበዩ ኸይራና። ካበይ ደኣ መጻእ ኣሎ ሎሚ ኣብዚ ግዜ እዚ? እስኪ ንጸሊ በዚ ነገር እዚ። እግዚኣብሔር ክረድኣና።